ዳግማይ ሰላምታና ይብጻሕኩም። ከመይ ትሓድሩ ዝኸበርኩም ሰማዕትና? ዜና እንሆ። ብቐዳምነት ኣርእስተ ዜና። ኣብ ከተማ ባጽዕ ኣብ ጥቕምን ኣገዳስነትን ካደስተራዊ ምዝገባ ዓውደ ዘተ ተኻይዱ። ኩባንያ መጓዓዝያ ሓራት ካብ ዓዲ ዃላ ናብ ክሳድ ዒቃ ሓድሽ መስመር ከፊቱ። ኢራን ነቲ ኣብ 2015 ምስ ሓያላት ሃገራት ዝኸተመቶ ስምምዕ ዘፍርስ ተወሳኺ ስጉምቲ ወሲዳ። ዳዕሽ ኣብ ታጃኪስታን ብዘካየዶ መጥቃዕቲ 15 ኣባላት ሽበራዊ ጉጅለ ዝርከብዎም 17 ሰባት ተቐቲሎም። ኣብ ጥቕምን ኣገዳስነትን ካደስተራዊ ምዝገባን ህዝባዊ ኖታዮን ዘተኮረ ዓውደ ዘተ ኣብ ከተማ ባጽዕ ተኻይዱ። ኣብቲ ሓለፍቲ ክፍልታት፣ ኣመሓደርቲ ንኡሳን ዞባታት፣ ጨናፍር ሚኒስትርታትን ካልኦትን ዝተሳተፍዎ ዓውደ ዘተ፣ ታሪኻዊ ድሕረ ባይታ፣ ረብሓን ኣገባባትን ካደስተራዊ ምዝገባን ህዝባዊ ኖታዮን፣ ከምኡውን ዜጋታት ክህልዎም ዝግባእ ኣብ መደባት ህንጸት ሃገር ዘለዎም ኣበርክቶን ዝምልከት ዝርዝራዊ መብርሂ ተዋሂቡ። ኣብቲ መብርሂ፣ ካደስተራዊ ምዝገባ ንብረት ኣብ ምርግጋጽ ዋንነትን ተጠቃምነትን፣ ከምኡውን ኣብ ስሉጥነት፣ ኣብ ምስግጋር፣ ኣብ ምቕራብ ስታቲስቲካውን እዋናውን ሓበሬታ ንብረት፣ ኣብ ምንካይ ግርጭታት መሬትን ጽፈት ምሕደራ መሬትን ኣገዳሲ ምዃኑ፣ ዝርግሒኡ ንምስፋሕ ድማ ጻዕርታት ይካየድ ከም ዘሎ ተሓቢሩ። ብዘይካዚ፣ ዜጋታት ኣብ ምትሕልላፍ ዘይንቀሳቐስ ንብረት ክኽተልዎ ዘለዎም ኣገባባትን ክኸፍልዎ ዘለዎም ግቡኣትን፣ ብትእዛዝ ቤት ፍርዲ ናብ ካልእ ዝሰጋገር ንብረትን ምሕዳስ ፕላንን ካብቶም ቆላሕታ ዘድልዮም ጉዳያት ምዃኖም ተገሊጹ። ዕላማ እቲ ዓውደ ዘተ፣ መረዳእታ ናይቶም ኣብ ዞባ ሰሜናዊ ቀይሕ ባሕሪ ኣብ ትካላት መንግስቲ ዝነጥፉ ሰራሕተኛታት ምብራኽ ምዃኑ ዝጠቐሰ፣ ኣብ ሚኒስትሪ መሬት፣ ማይን ኣከባብን ዋና ዳይረክተር ክፍሊ ካዳስተር ኣቶ ሃብተሚካኤል ወልደገርጊስ፣ ካዳስተራዊ ምዝገባን ህዝባዊ ኖታዮን ዘይነጻጸሉን ማዕረ ጠቕምን ኣገዳስነትን ዘለዎም ምዃኖም ብምግላጽ፣ ንጥፈታት ህዝባዊ ኖታዮ ኣብ ዞባ ማእከል ጥራሕ ይሰርሕ ምህላዉ፣ ኣብ ዞባታት ግን ብኣብያተ ፍርዲ ከም ዝፍጸም ኣረዲኡ። ተሳተፍቲ ብወገኖም፣ ኣፍልጦ ሕብረተሰብ ኣብቲ ዛዕባ ክዓቢ፣ በብደረጅኡ ዝወሃብ ኣስተምህሮ ክውደብ፣ ዘይተመዝገቡ ኣባይቲ ክምዝገቡ ዝብሉን ካልኦት ርእይቶታትን ኣቕሪቦም። ኣመሓዳሪ ዞባ ሰሜናዊ ቀይሕ ባሕሪ ብሪጋደር ጀነራል ተኽለ ልብሱ ኣብ ዘስምዖ መዛዘሚ ቃል፣ እቲ ዓውደ ዘተ ኣብ ርእሲ እቲ ኣብ ምብራኽ ንቕሓት ዝህልዎ ኣገዳስነት፣ ኣብ ምድንፋዕ እቶት ሃገርን ዞባውን ብቐሊል ዘይጥመት ረብሓ ስለ ዘለዎ፣ ምምሕዳር ዞባ ኣብ ምሕያልን ምስፋሕን ካደስተራዊ ምዝገባ ብዕቱብ ክሰርሕ ምዃኑ ኣረጋጊጹ። ኩባንያ መጓዓዝያ ሓራት ካብ ዓዲ ዃላ ናብ ክሳድ ዒቃ ሓድሽ መስመር ብምኽፋት ኣገልግሎት ክህብ ጀሚሩ። ኣብቲ ብ28 ጥቅምቲ ኣብ ክሳድ ዒቃ ዝተገብረ ስነ ስርዓት፣ ሓላፊ ኦፐሬሽን ናይቲ ኩባንያ ኣቶ ንጉሰ ገረዝጊሄር፣ ኣብቲ 25 ኪሎ ሜተር መስመር ብ9 ናቕፋ ንትኬት ኣገልግሎት እትህብ ኣውቶቡስ ተመዲባ ከም ዘላ ገሊጹ። ኣብቲ ከባቢ ዝርከባ 11 ዓድታት እውን ተጠቀምቲ ከም ዝኾና ዝገለጸ ካብ ቤት ጽሕፈት ኩባንያ መጓዓዝያ ሓራት ዞባ ደቡብ ኣቶ ኣሕመድዲን ዓሊ ሹም፣ ቀጻልነት ናይቲ ኣገልግሎት ንኽወሓስ ህዝቢ ጽርግያ ኣብ ምክንኻንን ምጽጋንን ኣበርክትኡ ከዕዝዝ ተላብዩ። ተምሃሮ ቤት ትምህርቲ ሕርሻን ቴክኒክን ሓጋዝ ብ29 ጥቅምቲ ኣብ ኣገዳስነት ሓያል ውዳበ መደባት ልምዓት ዘትዮም። ኣብቲ ብሃማመተኤ ዞባ ዓንሰባን ንኡስ ዞባ ሓጋዝን ዝተወደበ ናይ ዘተ መድረኽ፣ ተምሃሮ ፍልጠቶምን ሞያዊ ዓቕሞምን ብምምዕባል፣ እቶታውነት ሕርሻ ምኽዕባትን ናብ ዘመናዊ ሕርሻ ምስግጋርን ኣበርቲዖም ክሰርሑ ከም ዝግባእ ተገሊጹ። ካብ ቤት ጽሕፈት ሃገራዊ ማሕበር መንእሰያትን ተምሃሮን ኤርትራ ዞባ ዓንሰባ መንእሰይ ኣኑር ኣሑመድ፣ ተምሃሮ ንቕሓቶምን ውዳቤኦምን ብምሕያል ኣብ ሕብረተሰብ ቀላሲ ተራ ክጻወቱ ምእንቲ፣ ፍልጠቶም ምስ ግዜ ከማዕብሉ፣ ከምኡውን ብዘለዎም ሞያዊ ክእለት ኣብ ሕብረተሰቦም እወታዊ ለውጢ ንምምጻእ ክጽዕሩ ተላብዩ። እዚ ድምጺ ሓፋሽ ኤርትራ እዩ። ተባሂሉ ኣብ ዝጽዋዕ ሓደ ካብ ቀንዲ ማእከላት ምምዕባል ዩራንየም ቅልጡፍ መስርሕ ንምርግጋጽ ዘኽእል ጋዝ ክትጥቀም ብምጅማራ፣ ነቲ ኣብ 2015 ምስ ሓያላን ሃገራት ዝኸተመቶ ስምምዕ ዘፍርስ ተወሳኺ ስጉምቲ ከም ዝወሰደት ይግለጽ ኣሎ። ፕረዚደንት ሓሰን ሩሓኒ ኣብ ዝሃቦ መግለጺ፣ እቲ ተወሲዱ ዘሎ ስጉምቲ፣ እተን ኣብቲ ስምምዕ ዝኸተማ ሃገራት ካብአን ዝሕተት ምስ ዘማልኣ ንምቁራጹ ከም ዝከኣል ኣፍሊጡ ኣሎ። እዚ ኢራን ዝወሰደቶ ስጉምቲ፣ ኣሜሪካ ካብቲ ስምምዕ ኣብ ወርሒ ጉንበት ናይ 2018 ድሕሪ ምውጻኣ ኣልዒላቶ ንዝነበረት እገዳታት ዳግማይ ከተጽንዖ ካብ እትጅምር፣ ኢራን ትወስዶ ዘላ ነቲ ስምምዕ ዝጥሕስ ራብዓይ ስጉምቲ ምዃኑ ይግለጽ ኣሎ። ብመሰረት እቲ ኣብ መንጎ ኢራን፣ ኣሜሪካ፣ ሩስያ፣ ቻይና፣ ኢጣልያ፣ ብሪጣንያ፣ ፈረንሳን ጀርመንን ዝተበጽሐ ስምምዕ፣ ኢራን ተካይዶ ዝነበረት ኒውክለሳዊ መደባት ከተቋርጾ፣ ኣምሳይኡ ድማ ኣብ ልዕሊኣ ተነቢሩ ዝነበረ እገዳ ክለዓል ዝብል እዩ። እንተኾነ ግዳስ፣ ምምሕዳር ፕረዚደንት ትራምፕ እቲ ስምምዕ ኢራን ጠቕሊላ ኒውክለሳዊ መደባታ ደው ከተብል ዘገድድ ስለ ዘይኮነ፣ ኣብ ዞባ ማእከላይ ምብራቕ እትኽተሎ ዘላ ኣዕናዊ ፖሊሲታት ከተቋርጾ ሓድሽ ስምምዕ ክትክትም ብምጽዋዕ ካብቲ ስምምዕ ምስሓቡ ዝዝከር እዩ። ኢራን ብኣንጻሩ፣ እቲ ብኣሜሪካ ጸኒዑ ዘሎ እገዳታት ከይተላዕለ ንተወሳኺ ዝርርብ ቅርብቲ ከም ዘይኮነት ኣፍሊጣ ኣላ። ኣብቲ ስምምዕ ዝኸተማ ሃገራት ኤውሮጳ፣ ኢራን ትወስዶ ዘላ ነቲ ስምምዕ ዘፍርስ ስጉምታት፣ ነቲ ምስ ኣሜሪካ ክካየድ ዝድለ ዝርርብ ዝዕንቅፍ ብምዃኑ ከተቋርጾ ካብ ምጽዋዕ ሓሊፈን ዝወሰደኦ ስጉምቲ የለን። በዚ ድማ ኣሜሪካ ኣብ ልዕሊ ኢራን ኣንቢራቶ ብዘላ እገዳታት፣ እቲ ስምምዕ ጠቕሊሉ ክፈርስ ዘሎ ተኽእሎታት እናዓበየ ይመጽእ ከም ዘሎ ብተወሳኺ ተገሊጹ። ሽበራዊ ጉጅለ ዳዕሽ ትማሊ 5 ሕዳር ኣብ ልዕሊ መፈተሺ ነቑጣ ሓይልታት ጸጥታ ብዘካየዶ መጥቃዕቲ 15 ኣባላት ዝርከብዎም 17 ሰባት ከም ዝተቐትሉ ሰብ መዚ ጸጥታ ታጃኪስታን ኣፍሊጦም። 20 ኣባላት ዳዕሽ ንታጃኪስታን ምስ ኡዝቤኪስታን ኣብ ዘራኽብ ዶባት ተደኲኑ ልዕሊ ዘሎ መፈተሺ ነቑጣ መጥቃዕቲ ከም ዝፈጸሙ ዝሓበሩ እቶም ሰብ መዚ፣ ብዝተኻየደ ምልውዋጥ ተኹሲ ክልተ ኣባላት ጸጥታ ክቕተሉ እንከለዉ፣ ሓሙሽተ ሽበራውያን ከም ዝተማረኹ ብተወሳኺ ኣረዲኦም። በዚ ካብ ርእሰ ከተማ ታጃኪስታን ኣስታት 60 ኪሎ ሜተር ንሸነኽ ደቡባዊ ምዕራብ ዝተፈጸመ መጥቃዕቲ ዝፈጠሮ ጸጥታዊ ስግኣት፣ ንኽልቲአን ሃገራት ዘራኽብ ዶባት ንግዚኡ ተዓጽዩ ከም ዘሎ ተሓቢሩ። ወግዓዊ ኣገልግሎት ዜና ታጃኪስታን ንሰብ መዚ ጸጥታ ብምጥቃስ ኣብ ዘውጽኦ መግለጺ፣ እቶም ኣባላት ዳዕሽ ብ3 ሕዳር ካብ ኣፍጋኒስታን ሰሊኾም ናብታ ሃገር ከም ዝኣተዉ ሓቢሩ ኣሎ። እዚ መጥቃዕቲ እዚ፣ ታጃኪስታንን ኡዝቤኪስታንን ንዓመታት ዝጸንሐ ናይ መሬት ክርክር ብሰላማዊ መንገዲ ንምፍትሑን ቅድሚ ምዝዛም እዚ ዓመት እዚ ስምምዕ ሰላም ክኽትማን ድሕሪ ምርድደአን ድሕሪ ሒደት መዓልታት ዝስዕብ ዘሎ እዩ። ፈደሬሽን ኩዕሶ እግሪ ኣውስትራልያ ንደቂ ኣንስትዮ ተጻወትቲ ሃገራዊት ጋንታ ምስ ደቂ ተባዕትዮ መዛንኦን ማዕረ ደሞዝ ክኸፍለን ተሰማሚዑ። በቲ ዝተበጽሐ ስምምዕ መሰረት፣ ደቂ ኣንስትዮ ተጻወትቲ ማዕረ ደቂ ተባዕትዮ መዛንኦን ክብርን ዝናን ክወሃበን እውን ተወሲኑ ኣሎ። እንተኾነ ግን፣ ደቂ ተባዕትዮ ተጻወትቲ ሃገራዊት ጋንታ ኩዕሶ እግሪ ኣውስትራልያ ብዝረኽብዎ ተወሳኺ መተባብዕን ናይ ቅድመ ግጥም መወዓውዕን ልዕሊ ደቂ ኣንስትዮ ቁጠባዊ ኣታዊታት ከም ዘኻዕበቱ ፈደሬሽን ኩዕሶ እግሪ ኣውስትራልያ ነጺሩ ኣሎ። ብማቲልዳስ እትጽዋዕ ሃገራዊት ጋንታ ኩዕሶ እግሪ ኣውስትራልያ ኣብዚ እዋን እዚ ብደረጃ ዓለም መበል ሻሙናይ ደረጃ ክትሕዝ እንከላ፣ ብኣንጻሩ ሃገራዊት ጋንታ ደቂ ተባዕትዮ ኣውስትራልያ ኣብ መበል 44 ደረጃ ተሰሪዓ ትርከብ ኣላ። ዝሓለፈ ወርሒ ሓምለ ፈረንሳ ኣብ ዘአንገደቶ ግጥማት ዋንጫ ዓለም ኩዕሶ እግሪ ደቂ ኣንስትዮ፣ ኣብ መንጎ ክልቲኡ ጾታታት ዘሎ ናይ ደሞዝ ፍልልይ ሓደ ካብ ቀንዲ ኣካታዒ ነጥብታት ምንባሩ ዝሓበሩ ጸብጻባት፣ ነቲ ውድድር ዝተዓወተትሉ ሃገራዊት ጋንታ ኣሜሪካ በቲ ጉዳይ ኣብ ልዕሊ ሃገራዊ ፈደሬሽን ኩዕሶ እግሪ ሃገራ ክሲ ምምስራታ ዝፍለጥ እዩ። ዝኸበርኩም ሰማዕትና፣ ዜና ቅድሚ ፍጻሙ ኣርእስታቱ ክደግመልኩም። ኣብ ከተማ ባጽዕ ኣብ ጥቕምን ኣገዳስነትን ካደስትራዊ ምዝገባ ዓውደ ዘተ ተኻይዱ። ኩባንያ መጓዓዝያ ሓራት ካብ ዓዲ ዃላ ናብ ክሳድ ዒቃ ሓድሽ መስመር ከፊቱ። ኢራን ነቲ ኣብ 2015 ምስ ሓያላን ሃገራት ዝኸተመቶ ስምምዕ ዘፍርስ ተወሳኺ ስጉምቲ ወሲዳ። ዳዕሽ ኣብ ታጃኪስታን ብዘካየዶ መጥቃዕቲ 15 ኣባላት ሽበራዊ ጉጅለ ዝርከብዎም 17 ሰባት ተቐቲሎም። ዜና በዚ ይፍጸም።